بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስክላትኩም ይኹን ስድራ እግዚአብሔር አምላክ ከመይ ውዕልኩም አነ እግዚአብሔር ይመስገን ክብሩ ይስፋሕ መድኃኒ ዓለም አቦይ ልዑል እግዚአብሔር አምላኽና ክሰብ ሰዓት እዚኣ ብጸጋን ብጥዕናን ስለዘጽንሐናን ዘዓቀበናን ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ ከምኡውን ነታደረት ህሊና ቅድስተ ቅዱሳን ንጽሕተ ንጹሃን ወላዲት አምላኽ ወላዲት ቃል ዝኾነት ቅድስት ኪዳነ ምሕረት አደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብዛሕያ ከምኡን ኩሎም ቅዱሳና እግዚአብሔር አምላኽና ብዛሃቦም ጸጋ ብዛሃቦም ቃል ኪዳን ከከም ማዕርጎም ክብርን ምስጋናን ንዘላለም ንዕኦም ይኹን አሜን። ስንክሳር ዘወርሃ ሰኔ 14 ናይ ዕለቱ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر صادق العالم يهلو ذكر ناي صادق نعالم يزنبر كاو كل كفؤ زبلك دحنو نقدسان تمحصنو بزي لما انتي 14 سنه ورحاوي بعال أبونا أرقاو إيو كمون أبونا جورا كريستوس مرعاون بعال إيو بركاتهم رديئتهم يحضرنا أمن خدو خلون كمان أي فليو أمن صرحو أمن خدو بقال كدانهم يبركتلنان يعقبنان آمين. أركي سلست ما خمزي بين سلام لميكائيل زت سمي أرقاوي اسمه رتو بطبب وفناوي هو لباوي مثله هبرة وزبع هادو اللاوي سلام لكدسان زت سنآوي كما بصلوت يسرو سرعته لأروي يقول بركة أبونا رجاوي مسكلاتنا يخون آمين. بزي على الدماء جبرة كريستوس مرعوي بعلو سلام لجبرة كريستوس بإسيه لأجزي أبيه لنقصو زو كنا كينيا زقابليو ملائكة زي يرسالم سماويت زي بالحليليا بركة أبونا جبر كريستوس مسكلاتنا يخون آمين. بسم آب وولد ومنفس قدوس أحد أملاك آمين. نقعنا ب4 قدسان أبو سماعتات عمتاونا عرفتي بعال بسلام أبزحكم أبزحنا أزم 4 قدسان أبوتاتنا ناي زمن سماعتات فرتات كونو كلو أسماتم دما أبا أكرا أبا يوحنس أبا أبتلمان أبا فيلبوسن يبهالو ቅድሚን ናይ መከራ ዘመኖም ማለት ኣብ ዝቀደመ ህይወቶም ካህናትን ሃብታማትን ነበሩ። እቲ ሃፍቲ ግን ብስራሕ ጥራይ ዝተረኸበ እዩ። እዞም ቅዱሳን ኣብ ዘለዎ ኮይኖም ብሃፍቶም ጋሻ እንዳተቀበሉ ንድኻታት እንዳብልዑ ብክህነቶም ድማ እንዳመሃሩን እንዳኣናዘዙን ትጉሃት ስለ ዝነበሩ ብሰብ ኮነ ብእግዚአብሔር ሞገስ ነበሮም። ብኸምዚ ዝበለ ግብሪ እንከለው ዘመነ ሰማዕታት أحدو بلا نكرستوس كحدو نتاوت سجدو اندابلو مكواننتن نجساتن نهزبي كريستيان اندا ساقيو أتو بزي جيزي 4 يوم قدسان حدا نجر مخارو نأبيت مأسرتات استدربيو كريستيان نمجلجال تمخارو نأجري مقدم دما كمهرون نأسرات كصنانعون أتو نزت أمية اندابلعو نستأسر اندا تسجنو نقصلهم دماء مدحاني تقبرلهم نورو ناي مكرا زمن جن عندنا وحن اتقفعي كابل لك عند حالفا متى بزي جزي 4 يوم قدسان اتي عبن ناي مجرشتان وساني اتحلالفو من سماعتات قصرو سلازمرصو دما نكرسوس بموتو كمسلو دليت حادرم ناي موداتا قوي دما سماعتات كخون مرصو 4 يوم زلوهم نبرات كله أكيبهم ندخاتات أكافلمو بزيكا أب منكوبهم زلا عاطفي وكاسب باري جنزب كاب هابتم يترفون دحرو زي قعزو ناب ناي مسكرنت أدباباي عودة سمع جبرو أبزفانو استقمت ناي مكونن جرما قبل علم مريس زفاسسة ناي وجناتهم دم نايتهم سراويت زربان نزوم قدسان أيفرحومن بقلص كريستيان إنا إلهم تزاربو
ኣብቲ ዘመን ከምዚ ኢልካ ምዝራብ ክሳድ ዝቁርጽ ዓቢ ድፍረት ነበረ። እቲ መኮንን ድማ ካብ ጽቡቕ ሃይማኖቶም ምእንቲ ክፈልዮም ብእሳት ኣቃጸሎም። እግዚአብሔር ግን ኣድሓኖም ብቐስትን ብስሕለትን ብብረት እውን ንዓመታት ኣሳቕዮም። እዞም ቅዱሳን ግን ንኣምላኾም ኣሚኖም ንኹሉ ብኣምልኮት ብደስታ ተቐበሉ። ኣብ ናይ መጨረሽታ ግን በዛ ዕለት ናይ ሞት ፍርዲ ተፈሪድዎም ተቐተሉ። ስለ ምጽዋቶም ጽቡቕ ኣገልግሎቶምን ጻድቅ ፈራዲ ካብ ዝኾነ ፈጣሪኦም ኣኽሊል ተቐበሉ። በረኸቶም ምሕደረና ናይ በረኸት ኣካፋ ኣምላኽ ዝኾነ ካብ ፈተውቱ ጸጋን ክብርን በረኸትን ይዓድለና። ኣሜን። ከምቲ ናቶም ትብዓትን ብኣምላኽካ ምግዳልን ትብዓት ድማ ይዓድለና። ኣሜን። ሰኔ 14 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን ኣበው ሰማዕታት ኣባ ኣክራ፣ ኣባ ዮሃንስ፣ ኣባ ኣብጥልማ፣ ኣባ ፊልጶስ። ወርሓዊ በዓላት ድማ ኣቡነ ኣረጋዊ ዘሚካኤል፣ ቅዱስ ገብረ ክርስቶስ መርዓዊ፣ ቅዱስ ፊልጶስ ሐዋርያ፣ ቅዱስ ሙሴ ናይ እግዚአብሔር ሰብ፣ ኣባ ስምዖን ገዳማዊ፣ ኣባ ዮሃንስ ጻድቅ፣ ኣዴና ቅድስቲ ነሳሒት። አሜን። ከመይ እግዚአብሔር ነቲ ምእንቲ ምኽሩ ምእንቲ ፍቅሩ ኢልኩም ነቶም ቅዱሳን ዘገልግልኩምዎምን እተገልግልዎም ዘለኹምን ዝርስዕ ገፋዒ ኣምላኽ ኣይኮነን። ነፍሲ ወከፍኩም እቲ ተስፋኹም ምእንቲ ክፍጸመልኩም ክሳዕ መወዳእታ ከምዚ ዝዓይነቱ ትግሃት ከተርእዩ ንደሊ ኣለና። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትምስልዎም እምበር ሃከያት ክትኮኑ ኣይንደልን ኢና። ዕብራውያን ምዕራፍ 6 ካብ ፍቕዲ 10 ክሳብ 13 ነንብብ። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም ይዝነብር። አሜን። ዝወደቐ ዝነጠበ ቃል ኮነ ዜማ በአፈ ቅዱሳን ትጓን መላእክት ተአረመልይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።